እዚ ታሪክ ክጅምር ኣብ ኣሜሪካ ትርከብ ኒውዮርክ ኮይኑ ኒክ ዝተባሃለ ተባዕ መንእሰይ ንዕዘብ። ኒክ ኣለዉ ካብ ዝበሃሉ መደናገርቲ እቲ ቁፅሪ ሓደን ክዕረ ዘይክእል ሰራቕን እዩ። ኣብዛ መዓልቲ እዚኣ ኒክ ኣብ ሬስቶራንት ኣትዩ ምግቢ ኣዚዙ በይኑ ክበልዕ ጀመረ። ኣብቲ ውሽጢ ሬስቶራንት ንሓንቲ ጽብቕቲ ጓል ብዘይ ድሌታ ሓደ ወዲ ከሸግራን ክላኸፋን ከሎ ኣብ ቀረባ ኮይኑ ኒክ ይሪኦ። ድሕሪ ዝተወሰነ ደቃይቕ እታ ጓል ካብቲ ሰብ ንምርሓቕ ብዝመስል መልክዕ ኒክ ናብ ዝነበሮ ጣውላ ኸይዳ ሓደ ሰብ የሸግራ ከም ዘሎ ብምግላጽ ምስ ኒክ ዕላል ጀመረት። ኣብ ሞንጎ ጸወትኦም እታ ጓል ሽማ ጄስ ከም ዝኾነ ንኒክ ምስ ነገረቶ ንሱን ብግዲኡ ኒክ ከም ዝበሃል ብምግላጽ ይላለዩ። ድሕሪዚ ብሓንሳብ እንዳሰተዩ ሓደን ክልተን እንዳበሉ ድሕሪ ምጽናሕ ኣብ መወዳእታ ጄስ ንኒክ ናብ ዓራታ ሒዛቶ ኸደት። ኣብ ክላሳ ምስ በጽሑ ብፍቕሪ ክጠማሞቱን ክሰዓዓሙን ኣብ ዝጀመሩሉ እዋን ሃንደበት ሓደ ሽጉጥ ዝሓዘ ሰብ ማዕጾ ከፊቱ ብምእታው ናብ ኒክ ሽጉጥ ኣነጻጺሩ ዘለዎ ሰሊ ኸራግፍ የፈራርሖ። ኣብዚ ሰዓት እዚ እቲ በዓል ሽጉጥን ጄስን ብሓንሳብ ሰርሑ ሰረቕቲ ከም ዝኾኑ ንርዳእ። ኒክ ነዚ ሽጣራ ቀልጢፉ ስለ ዝተረድአ ብኸምዚ ሜላ ዝግበር ስርቂ ቀደም ከም ዝተረፈ ነኪርዎም ገዲፍዎም ይዕዘር። ድሕሪ ዝተወሰነ ጄስ በይና ክትከይድ ከላ ኒክ ይረኽባ እሞ ብሓንሳብ ሻሂ ክሰትዩ ይጋብዛ። ጄስ እውን በዝተሰሚዓ ብሓንሳብ ይኸዱ። ኮፍ ኢሎም ዕላል ኣብ ዝጀመረሉ እዋን ኒክ ንጄስ ሌብነት ከም ንግስና ኣብ ዘርኦም ከም ዝወራረስን ክወራረስ ከም ዝጸንሐን ይገልጸላ። ኣብ ሓጉኡን ኣቦን መዘና ዘይነበሮም ሰረቕቲ ከም ዝነበሩ ወሲኹ ድሕሪ ምግላጹ ጄስ ብወገና ሓያል ሰራቒት ክትከውን ክትርሁርፋን ከም ዘለዋ ትነግሮ እሞ ንኽምህራን ኒክ ተሓቶ። ኒክ ብዝሓተተቶ መሰረት ሒዝዋ ንደገ ይወፅእ እሞ ኣብ ደገ ብዝተፈላለዩ ሜላን ጥበብን ካብ ኢዳ ሰዓት ያውፀላ። ብኻልእ ዝተፈላለዩ ንብረት ብምውሳድ ካብ ተመክሮኡ ምሰካፈላ ቻው ኢልዋ ይኸይድ። ድሕሪ ዘኒክ ናብ ኒውዮርላንድስ ናብ ትበሃል ከተማ ብምኻድ ሆረስ ምስ ዝበሃል መሳርሕቲ ብምዃን ንዝቕጽል ናይ ስርቂ ስርሖም ብኸመይ ከከናውኑ ከም ዝኽእሉ ይመያየጡ። ድሕሪ ዝተወሰነ መዓልታት ጄስ ንኒክ ደላልያ ምስ ረኸበቶ ኣብ ናቱ ናይ ስርቂ ስራሕ ክትሳተፍ ከም ትደሊ ነገረቶ። ኒክ ግን ስቒሉ ክጽምብራ ከም ዘይክእልን ክትፍተን ምዃና ስለ ዝነገራ ጄስ ኒክ ብዝነገራ መሰረት ናብ ማእኸል ብዙሕ ሰብ ኣትያ ብዙሕ ፖርቶፍሌን ሰዓትን ብምስራቕ ኒክ ካብ ዝሓሰቦ ንላዕሊ ከተገርሞ ኸኣለት። በዚ ድማ ሓንቲ ካብ ኣባላቶም ክትከውን የፍቅደላ። ቀፂሉ ኒክ ምስ መሳርሕቱ ሆረስት ምሰላለያ ኣብታ ምሸቲኣ ዘሰረቕዎ ንብረት ሸይጦም ሰልዲ ናብ ዘቐመጡሉ ገዛ ይወስዳ። ኣብቲ መኻዚን ዝሰረቕዎ ንብረት ምስ በጽሑ ጄስ ኣመና ጽቡቕ ናይ ክሳድ ሃብሪኣ ክትወስዶ ምስ ተለየት ኒክ ግን ዝሰረቕዎ ንብረት ክሸጥዎ እምበር ንባዕሎም ክጥቀሙሉ ከም ዘይክእሉ ኣጥቢቑ ይነግራ። ድሕሪዚ ጄስ ንኒክ ናብ ተሓድረሉ ክላስ ምስ ኣኸይድ ምስ ሓተተቶ ኒክ ግን ብሓደ ዝስርሖም መሳርሕቲ ክኾኑ እንተኾይኖም ኣብ መንጎኦም ዝኾነ ዓይነት ርክብ ክህሉ ከም ዘይብሉ ይነግራ። ለይቲ ግን ኒክ ምቓል ኣብዎ ናብ ናይ ጄስ ኣፓርታማ ብምኻድ ኳሕኩሑ ምስ ከፈተቶ እታ ለይቲ እቲኣ ክልቲኦም ብሓንሳብ ይሓድሩ። ንጽባሒቱ ኒክ ንኹሎም ንዕኡ ዝሰርሑ ሰረቕ ተኣኪቡ ኣብዚ ሰሙን ዝጥራሕ $1.2 ሚልዮን ከውፅእ ዝኽእል ንብረት ኣታዊ ክገብሩ ስለ ዝኸኣሉ ናይ እንቋዕ ሓጎሶኩም መልእኽቲ የመሓላልፈሎም። ቀፂሉ ኒክ ንኹሎም መሳርሕቱ በብጽሒቶም ክልእ ከሎ ምዃኑ ብምግላጽ ነናብ ገዝኦም ከይዶም ዕረፍቲ ክወስዱ ይነግሮም። ሆረስ ድማ ንኒክ ነቲ $1.2 ዘውፅእ ንብረት ኣብ ቅድሚ ጄስ ብምሃብ ቁማር ከይጻወተሉ ቀሊእትዎ። ንጽባሒቱ ኒክ ንጄስ ናብ ኣሜሪካን ፉትቦል ዝበሃል ተፈታዊ ስፖርት ክዕዘቡ ምስ ወሰዳ ጄስ ግን እዚ ዓይነት ኣብ ስፖርት ብዙሕ ከም ዘይስሕባ ትነግሮ። ኒክ ድማ ጄስ ከይሰልችዋ ብምሕሳብ ብውሕድ ሰልድት ሒዞም ቁማር ክጻወቱ ይነግራ። በዚ መሰረት እቲ ናይ መጀመርያ ዘትሕዝሉ ዓይነት ቁማር ሓንቲ ሓፂር ስረ ዝገበረት ነዋሕ ጓል ክትሓልፍ ከላ ክንደይ ሰብ ደጠው ይሪኣ ዝብል ኮይኑ ጄስ 9 ሰብ ኢላ ክትግምት ከላ ኒክ ግን 3 ሰባት ይብል። ዘይተሓሰበ ግን ኣብ ጥቕኦም ሊያን ዝተባሃለ ሰብ ናብቲ ጸወታ ተጸንቢሩ 5 ሰብ ይሪኣ ብምባል ናይ ባዕሉ ግምት ኣቐመጠ። በዚ ድማ እታ ጓል ክትሓልፍ ከላ 7 ሰባት ተጠውዮም መቐመጫ ስለ ዝረኣዩ ጄስ ዝገመተቶ ቁፅሪ ተቐራራቢ ብምዃኑ ነቲ ዘትሓዝዎ ክትወስድ ከኣለት። ድሕሪዚ እቲ ምትሓዝ ኣብ ሞንጎልያንን ኒክን ስለ ዝቐጸለ ኒክ ብዝተፈላለየ ቁማር ብዙሕ ሰልዲ ተበልዐ። ድሕሪ ሰዓታት እቲ ናይ ቁማር መጠን ሰልዲ ስለ ዝበዝሐ ኒክ $100,000 ተበልዐ።
ጄስ እቶም ነገራት ብኸምዚ ኻዱ ደስ ስለዘይበላ ካብቲ ስታድየም ክወፁ ንኒክ ትልምኖ። ኒክን ኣብ ህልኽ ኣትዩ ስለዝነበረ ምሕፅን ተቐነፂጉ ነቲ $1.2 ሚልዮን ንመሳርሕቱ ዝልእኾ ሰልዲ ቁማር ንኽፃወቶ የትሕዞ። ድሕሪዚ ኒክን ሉያንን ነቲ ቁማር ብኻርታ ስለዝቐየርዎ ኒክ ብዘሕዝን ነቲ $1.2 ሚልዮን ናይ መሳርሕቱ ሰልዲ ተበሊዑ ጥራሕ ኢዱ ተረፈ። በዚ ዘንቢዱ ብዝገበሮ ተጣዒሱ ንመቓሙር ሉያን ኣብቲ ስታድየም ገዲፍዎ ክኸይድ ምስ ጀመረ ሉያን ብምልጋፅ ንኒክ ዘሕርቑ ቃላት ይዛረብ። ነዚ ዘረባ ዝሰምዐ ኒክ ድማ ተመሊሱ ንመወዳእታ ግዜ ሓደ ቁማር ክፃወቱ ንሉያን ይሓቶ። በዚ ድማ ኣብቲ ውሽጢ ስታድየም ካብ ዘለው ተፃወቲ ብምልኦም ዝደልዮ ሓደ ሰብ ክመርፅ እሞ እቲ ሉያን ዝመረፆ ሰብ ድማ ምስኡ ዘላ ጄስ ብግምት ተፈልጣቶ ነቲ ዝበልዖ ሰልዲ ብዕፅፊ ክበልዖ ንሉያን ይነግሮ። ከምኡ እንተዘይኮይኑ ወይ ድማ እንተዘይፈልጣቶ ድማ ክንዲ እቲ ዘትሓስቦ መጠን ሰልዲ በዓል ዕዳ ከም ዝኸውን ይነግሮ። ሉያን ድማ ነቲ ዝመርፆ ተፃወታይ ጄስ ብፍጹም ክትግምቶ ከምዘይትኽእል ስለዝተረድአ ነቲ ሓሳብ ብደስታ ይቕበሎ። በዚ መሰረት ሉያን ብሚኒኳለ ተዓዚቡ ካብቶም ተፃወቲ ድሕሪ ምምራፁ ንጄስ ናይቲ ዝመረፆ ቁፅሪ ማልያ ክትነግሮ ይሕብራ። ጄስ ድማ ሚኒኳላ ተቐቢላ ነቶም ተፃወቲ ተዓዚባ ንምግማት ስለዝተሸገረት ብፍርሒ ናብ ኒክ ጠመተት። ኒክ ድማ ረጊኣ ተዓዚባ ሓደ ካብቶም ተፃወቲ ቁፅሪ ማልያ ክተውፅእ ንጄስ ይነግራ። ጄስ ከም ዝተባሃለቶ ናብቲ ስታድየም ጽቡቕ ጌራ ምስ ረኣየት መሳርሕቲ ኒክ ዝኾነ ፎርዋርድ ቁፅሪ 55 ማልያ ተኸዲኑ ረኣየቶ። ጄስ ንፎርዋርድ ምስ ረኣየቶ ኩሉ ነገር ተሓሲቡሉ ይግበር ከም ዘሎ ተገንዚባ ሉያን ዝመረፆ ቁፅሪ 55 ቁፅሪ ከም ዝኾነ ተዛረበት። ነዚ ዝሰምዐ ሉያን ኣመና ተደኒቑ እቲ ዝመረፆ ሰብ ቁፅሪ 55 ማልያ ዝኽደን ሰብ ምዃኑ ብምንጋር ንበዓል ኒክ ኣብ ኢዱ ዝነበረ መዓት ሰልዲ ሂብዎም ይኸዱ። ኒክ ምስ ጄስ ነቲ ሰልዲ ሒዞሞ ናብ መኪና ምስ ኣተዉ ኒክ ንሉያን ብኸመይ ከሽክዖ ከም ዝኸኣለ ንጄስ ከረድእ እንከሎ ኒክ ንሉያን ካብ መጀመሪኡ ውሉፍ ቁማር ምዃኑ ይፈለጥ ከም ዝነበረን ወትሩ ሉያን ኣብ ዝንቀሳቐሰሉ ቦታታት ኮነ ኢሉ ቁፅሪ 55 ደጋጊሙ ክርኢ ከም ዝገበሮ ይነግራ። እዚ ድማ ሉያን ከይሓሰቦ ኣብ ኣእምሮ ቁፅሪ 55 ክሕዝ ስለዝገበሮ ሉያን ኣብቲ ስታድየም ነቲ ቁፅሪ 55 ማልያ ዝተኸደነ ፎርዋርድ ክመርፅ ከም ዝኸኣለ የረድኣ። ጄሲ ብናይ ኒክ ጥበብ ተገሪማ ከይወድአት ግን ኒክ ካብ ዝሰርሕዎ መጠን ሰልዲ ብፅሒታ ይህባ እሞ ምስኡ ዝነበራ ናይ ስራሕ ውዕል ከም ዝወድአት ይንግራሞ ገዲፍዋ ይኸይድ። ጄስ ግን ሃንደበት ኮይንዋ ከይሓሰበትሉ ስለዝፀንሐት ገዲፍዋ ብምኻዱ ኣምሪራ በኸየት። ድሕሪዚ መዓልታት ተቆፂሮም ድሕሪ 3 ዓመት ኒክ ንሓደ ራፋኤል ዝተባሃለ ሚልዮነር ናይ መኪና ወዳዳርን እውነስ ምስ ዝተባሃለ መሳርሕቱ ራፋኤል ይሰርሕ ከም ዘሎ ንዕዘብ። ራፋኤል ዘመናውያን መኻይን ናህረን ዝውስኽ ካልእ ኣብ መኪና ዝገጥም ፕሮግራም ዋና ትካል ምዃኑ ንርዳእ። ኒክ ድማ ምስ ራፋኤል ብምዃን ማኩዊን ዝተባሃለ ተወዳዳሪ ናይ ራፋኤል ሓቀኛ ናይ መኪና ናህሪ ዝውስኽ ኣምፃን ለኣኽን መሲሉ ነተን ዘመናውያን መኻይን ናህረን ዘጉድል ፕሮግራም ክሸጠሉ ይማኸሩ ከም ዘለዉ ንሰምዕ። ንምሽቱ ድማ ኣብ ናይ ራፋኤል ገዛ ብዝተዳለወ ደሚቕ ፓርቲ ኒክ እናተዛወረ ከሎ እቲ ቅድሚ 3 ዓመት ገዲፍዋ ዝኸደ ጃዝ ብቐይሕ ትረስ ወቂባን ካብቲ ዝነበረቶ ተቖሊዓን ካብ ኣስካላ ክትወርድ ከላ ረኣያ። እንተኾነ ግን ብዘይሓሰቦ ኣጋጣሚ ንራፋኤል ከንፈሩ ክትስዕሞ ከላ ምስ ረኣየ ድንግርግር ይብሎ። ኒክ ናብ ጄስ ኣምሪሑ ሰላም ኢልዋ ዝተወሰነ ድሕሪ ምዕላሉ ጄስ ንኒክ ገዲፋቶ ኸደት። ድሕሪ ሰዓታት ኣብቲ ፓርቲ ዕንዳራ ኒክ ነቲ መወዳድርቲ ራፋኤል ማኩዊን ትኩረቱ ንምስሓብ ክብል ኮነ ኢሉ ምስ ራፋኤል ከም ዝተባኣሰ ብምምሳል ንራፋኤል ካልኣይ ግዜ ምስኡ ክሰርሕ ከም ዘይደሊ ብምግላጽ ብቦክስ ሃሪሙ የውድቆ። ጋርድታት ናይ ራፋኤል መፂኦም ንኒክ ሒዞም ምስ ፈለይዎም ንማኩዊን ሰርሕ ሰብ መፂኡ ንኒክ ጽባሕ ናብ ማኩዊን መፂኡ ብዛዕባ ስራሕ ክዛረቦ ይነግሮ። ንጽባሒቱ ኒክ ከም ዝተባሃሎ ናብ ማኩዊን ብምኻድ ብዛዕባ ናይ ራፋኤል ናይ ናህሪ ፕሮግራም ድሕሪ ምግላጹ ነቲ ፕሮግራም ካብ ራፋኤል ሰሪቑ ብ$3 ሚልዮን ክሸጠሉ ምስ ማኩዊን ይሰማዕ። ድሕሪ ኒክ ንጄስ የእሚኑ ዳግማይ ናቱ ክገብራ ወሲኑ ዋላ እንተፈተነ ጄስ ግን ልቦም ምስ ሰበረ ወዲ ዳግማይ ክቕፅል ኣይክእኒ ብምባል ኣብ ጥቓ ከይበፅሕ ንግራቶ ተዓዘረት። ኒክ ብዝተወሃበ መልሲ ተስፋ ከይቆረፀ ብመሳርሕቱ ፎርዋርድ ገይሩ ነቲ ቅድሚ 3 ዓመት ሪኣ ዝፈተወቶ ናይ ክሳድ ሃብል ከም ህያብ ይልእ ከላ እሞ ጄስ ንሓንሳብን ንመወዳእታን ረኺባ ከም ተዘራርቦ ገይሩሎ።
بس دما نيك نجيس رخيبو أبس حالف الثلاثة عمتات والحادة ناي مدن يخون ناي سرق سراح كم زي سرح دحر مقلات إذا كل عمت مسابو خمسة حلفوي نقرا حجي دما زدلي نقر انتهاليو زترفع عدميو مسأ خوينو كحلفو خمستالن لبي بالسرق ملحسو شرشيرو خأمنا ولا انتفتنا حجو انتخوناقن جيس قابل باخد آمنوس لزت أقاما قريفات تخدات انتخونا قنيك مشات نابسا حقرو الخلاص مستملسة جيسا معطو خوفيلاي رخبامو اتمسلست عامات تقاريتو سنبرا نايفقر ركبوم كان بحدش يحدثوو نتصبحيتو نيك لوم مشات نتا ختما قديفو خيد سلاسخوانا مسؤو نخد كايد نجيس ندانا قرا خلو هاندبت معطو كحكوح يسام أمو كايدو مسكفتو اتمسارح رافائيل أونس نينيك حاليفو نابوش دعاتوا أونس نابوش دعاتو نينيك حدث تعشق مال اختي دحر مقدافو نجيس كي رأيا كابت غزاخ واتخلو نعزاب دحر السنيك نتن مخاين كم زنهراس كبر بروغرام بخمي كم زرخبو خيطة فلاتة نيني رافائيل تسعررتي كلهم ب3 مليون دولار نراشته 27 مليون دولار يكبمو بحساب ميليونر كخون كأله نمشوتونيك نجيسي ننوح ساعتات نتسبيا بتصنحا لأوان أموداتا مزت رافائيل دما اتناي بحقي ناي فتنة بروغرام ننصارو خمشات ألم سلسامة نقاردو لإخو بعالنيك قدم ممتقوم مكينا قاجو نخلتيوم أب تحت قوتصرو يوعلم ليت مدري انيك مساف قاريتو جيس تأثيرهم ناب رافائيلن أونسن مسكاربو رافائيل نينيك بخمي من قدين نتناي بحق فتنة زوسخ بروغرام كرخبو خمسة خالن نخنقرو نجيسي كساقيا جمرة نيكن جيس بتقداي أقدوا خم بيلاتوس حصوات مخاننن تفولتو نغر كم زي بلان رافائيل ينقرو أما ودأتو أجن رافائيل نيك نتميستر بخمي كم زرخبو خنقرون تزيكي إلو نجيس كسانا بتا مخانو كفكر سلاس جمرة نيك نتمستير بخمي كم زرخبو كنقرو قبل أونس نينيك توكيسو أفلو بيهارمو بس السنبدا رافائيل دما قاتلو كمين دابلك فكر كم زيت أنحا حاسيو يزارب كم زنبرا نونس بمنقار بستعصبو سنبيدو كابت وطاي خيد رافائيل دحر مخادو جيس نيك سموت مسيلوا أبتغو تدفع كتبك مسجمرت أونس نامنيك قريبو نموتا بزي بتصحبوتا كم زهارمو بمقلات قدماي رديت بمقبار حالوات خمز ملسي قبرو أبسك زي ستما أونس نايب حقي أبوني كم زخونن نت بروغرام كاب رافائيل ساريقون نيك زهابو بعلمو خانون كساب حجي أبون ودن كوينوم نرافائيل نمتلار بحانسايب سارحو خمز نبارون نردا جيس نازم السامعات كاب سحاسبتون عاقب كوينوان دا تكرمت كلا أونس نخلتيوم بمكينا كيرو ناو أفتك هوسبيتال مسابصحوم نت أبسانت أمليس نبرسل تحيزو كابت بخبابي يسور أمو داتا دما جيسي نينيك حقيقان نابت هوسبيتال داتا وترئينا تأسبتنا نود فتوات تخطاتلت مدبنا نلو مزغربنا لكم مدب ناسي مسل نيرو كم سفتخو مايت أرات أرن نزا فيديو لايك شير بمكبار زلكم هانا تريتيخون حابريتا أب كومنت سيكشن أموطلنا نزا چانلنا سبسكرايب سيكبركم سبسكرايب كورم دابلكم أب قصالي بخالق مدب سان راخب سسنايو